ሓቀኛ ፍቕሪ ከመይ እዩ? ብዙሓት ሰባት ፍቕራዊ ርክብ ይጅምሩ እሞ ደስ ዝብል ግዜ የሕልፉ። ከምኡ እውን ንነዊሕ ግዜ ብሓንሳብ ጸንሑ እሞ ግን ከኣ ይፈላለዩ። ሓቀኛ ፍቕሪ እኮ እዩ ነይሩ፣ ንምንታይ ደኣ ከምዚ ኣጋጢሙ ከኣ ይብሉ። ፍቕሪ ብኸመይ ኢና ትርጉም ንህቦ? እዚ ዘለናዮ ፍቕሪ ሓቀኛ ይኹን ወይ ከኣ ቀልጢፉ ዝውዳእ ይኹን ከመይ ጌርና ኢና ንፈልጦ? ብኸመይ ክንፈልጥ ንኽእል ኣብ ሓቀኛ ፍቕሪ ምዃኑ? ደስ ስለ ዝበለና ድዩ? ወይስ ናይ ምፍታው ስምዒት ስለ ዝተሰማዓና? ወይ ድማ ጽቡቕ ግዜ ከነሕልፍ ስለ ዝኸኣልና? ሕጂ ትኽክለኛ ዝኾነ ፍቕራዊ ርክብ መልክዑ ብትኽክል ክነግረኩም እየ። ኣብ ሓቀኛ ፍቕራዊ ህይወት እየ። እዚ ዘለኽዎ ፍቕራዊ ህይወት ትኽክል ዘይፈርስ እዩ ኢልና እንተዘይፈሊጥናዮ ቀልጢፉ ዘይርድአና ሰባት ኣለና። መጀመርያ ጽቡቕ ስምዒት ተሰሚዕና ጽንሕ ኢሉ ዝጠፍእ ወይ ከኣ ዝውዳእ ኣይኮነን። ንነዊሕ ግዜ ምሳና ሓቢሩ ዝጸንሕ እዩ። እታ ናይ መጀመርያ ደስ እትብል ስምዒት ምስ ሓለፈት ናይ ገዛእ ርእሱ ዝኾነ ካልእ ዝመጽእ ጣዕሚ ዘለዎ ስምዒት ኣሎ። ሄቨን እየ ምሳኹም ዘለኹ። ሎሚ ብሓደ ናይ ኩላትና ሕቶ ዝኾነ ኣርእስቲ ተራኺብና ኣለና። ናብዚ ቻነል ሓደሽቲ ዘለኹም ሳብስክራይብ ኣይትረስዑ። እቲ በቢግዜኡ ዝፍነወልኩም ቪድዮታት ብቐሊሉ መታን ክትረኽብዎ እታ ናይ ቃጭል ምልክት ምጥዋቕ ኣይትረስዑ ኢኹም። እዛ ቪድዮ ተፈቲኹማ ላይክ ብምግባር ጀምሩ። ዘለኩም ናይ ፍቕሪ ህይወት ሓቀኛ ይኹን ኣይኹን ርግጸኛ ዘይኮንኩም ሕቶ ንዝኾነኩም ሰባት ወይ ድማ ከም ካልኦት ኣብ ሓቀኛ ፍቕራዊ ህይወት ዘለዉ ግን ከኣ ዝኸሰሩ፣ ብሓፈሻ ናብ ዘይተደለየ ማህሰይትን ሓዘንን ቅድሚ ምእታውኩም ዝጠቕመኩም ሓቀኛ ፍቕራዊ ህይወት ዘርእዮም ምልክታት ክነግረኩም እየ። ምሳይ ጽንሑ። ቀዳማይ፣ ሓቀኛ ፍቕራዊ ርክብ ንገዛእ ርእሰይ ነጻ ከም ዝኸውን ይገብረኒ። ምስ ኣፍቃሪና መጀመርያ ክንላለ ከለና ምናልባት ሓድሽ ስለ ዝኾነ ክኸብደና ይኽእል እዩ። ገዛእ ርእስና ኮይንና ከይንቐርብ እውን ንኽእል ኢና። ብድሕሪኡ ግን ምስ ተለማመድና፣ ብሓባር ንነዊሕ ምስ ጸናሕና፣ ነጻነት እንዳተሰማዓና፣ ምስቲ ምሳና ዘሎ ሰብ እቲ ናይ ብሓቂ መንነትና ከም ንገልጽ ዘኽእል ሙሉእ ምዃን ስምዒት ተዘይተሰሚዕና፣ ኣብ ትኽክለኛ መንገዲ ከም ዘየለና ክንፈልጥ ንኽእል። ምኽንያቱ ሓቀኛ ፍቕሪ ነጻነት ህበና እዩ። ገዛእ ርእስና ክንከውን ይሕግዘና እዩ። ጽቡቕ ተኸዲንና፣ ጸሪና ከለና ድዩ ዝፈትወና ወይስ ከም ዘለናዮ ከይተጸባበቕና፣ ከይተዳለና ኢና ንፋቶ? እዚ ማለት እዩ ገዛእ ርእስኻ ምዃን። ኣነ ኩሉ ግዜ ሜክኣፕ ገይረ ተጸባቢቐ ክረኣይ ኣይክእልን እየ። ብሓባር ምስ ንነብር ኩሉ ግዜ ጽብቕቲ ኮይነ ወይ ከኣ ተዳልየ ተጠንቂቐ ክረኣዮ ኣይጽዕርን። እንታይ ደኣ ኣነ ገዛእ ርእሰይ እየ ዝኸውን። ኩሉ ግዜ ጸቢቐ ድየ፣ ሜክኣፕ ገይረ ድየ ወይስ ናይ ገዛ ክዳውንቲ ገይረ ብዘይ ሜክኣፕ ከም ዘለኽዎ ዝፈትወኒ ሰብ ትኽክለኛ ፍቕሪ ዘለዎ ሰብ እዩ። ሓቀኛ ፍቕሪ ገዛእ ርእሰይ ክኸውን፣ ነጻነት ክስምዓኒ፣ ኣብ መንነተይ ክነብርን ክገልጽን ይገብረኒ። ካልኣይ፣ ሓቀኛ ፍቕሪ ወሃቢ እዩ። ምሃብ ይፈቱ፣ ወሃቢ ሰብ ይገብረና። ነቲ ዘፍቀርናዮ ዋጋ ስለ ንህብ፣ ግዜና፣ ፍቕርና፣ ነቲ ዘፍቀርናዮ ሓጎስ ንህብ፣ ዘድልዮ ነገር ኩሉ ካባና ክረክብ ንደሊ። ብዙሓት ሰባት ኣብ ፍቕራዊ ርክብ እየ ይብሉ እሞ፣ ግን ከኣ ኩሉ ግዜ ንሳቶም ወሃብቲ ጥራሕ ኮይኖም፣ እቲ ሓደ ኣካል ድማ ተቐባሊ ጥራሕ እዩ ዝኸውን። እዚ ትኽክል ኣይኮነን። ሓቀኛ ፍቕሪ ግን ወሃባይ እዩ። ንሳ ዘይሃበትኒ፣ ንሱ ዘይሃበኒ ኣይበሃሃልን። ሓቀኛ ፍቕሪ እንተሎ ንምሃብ ኢና ንህንጠይ። ንሱ ወይ ንሳ ዝጎደሎ ነገር እንተሎ ስቕ ምባል ኣይንኽእልን። ሳልሳይ፣ ሓቀኛ ፍቕሪ ዕጉብ እዩ። ብዝዓበየን ብዝነኣሰን ነገር ኣይፈርስን። ገዲፍካ ዝኸይድ ኣይኮነን። ከምቲ ኣብ ሓጎስ ግዜ ብሓባር ትሕጎስዎ፣ ኣብ ሽግር ግዜ፣ ኣብ ዘይምርድዳእ ግዜ ድማ ተዓጊሱ ንጽባሕ መታን ብሓንሳብ ክነብር ኮፍ ኢሉ ክንረዳዳእ ኣለና ኢሉ ተዓጊሶም ዝነብሩ እዮም። ፍቕሪ ልክዕ ከምዚ እዩ ዝገብረካ። ካብቲ ዘፍቀርካዮ ሰብ ብቐሊሉ ኣይትኸይድን። ነቲ ሽግር ከመይ ይፈትሖ እዩ ዘብለካ። ኣብ መንጎና ዝፍጠር ዘይምርድዳእን ሽግርን ንምፍታሕ ንጽዕር እምበር ብፍጹም ተዓጻጺና ኣይንረሓሓቕን። ሓቀኛ ፍቕሪ ነዚ ክንገብር ኣይፈቕደልናን እዩ። ኣብ ናይ ሓሶት ርክብ ዘለዉ ሰባት ግን ዝኾነ ዝደልይዎ ነገር ምስ ተረፎም ካባና ቀልጢፎም እዮም ዝርሕቁ። እዚ ትኽክለኛ ፍቕሪ ኣይኮነን። ራብዓይ ድማ ሓቀኛ ፍቕርስ ይዕገስ እዩ። ብሓደ መዓልቲ ወይ ከኣ ኣብ ሓጺር እዋን ተላልዮም በቃ ፈትየያ ፈትየዮ ዘብል ዓይነት ኣይኮነን። ከይፈለጥናዮ ከለና ኣብ ከምዚ ዓይነት ስምዒት ኣቲና ንዛረቦ፣ ጸኒሕና ብዛዕባ ህይወቱ፣ መንነቱ፣ ስርሑ፣ ገንዘቡ፣ ቤተሰቡ፣ ብዛዕባ ዝተፈላለዩ ነገራት ጽቡቕ ጌርና ምስ ፈለጥና፣ ዘይወሓጠልና ነገር ይፍጠር እሞ ሽዕኡ ንርሕቕ። እዚ ሓቀኛ ፍቕሪ ኣይኮነን። ሓቀኛ ተኾይኑ ይዕገስ እዩ። ኣጸቢቕና ክሳብ ንፋለጥ ግዜ ይወስድ ደኣ እምበር፣ ብሓደ ደቂቕ ኣፍቂሩ ብሓደ ደቂቕ ኣይገድፍን። ብዙሕ ግዜ ፍቕሪ ብኸምዚ ብሓጺር ስምዒታት ዝመጽእ ክመስለና ይኽእል እዩ። ከምቲ ቅድሚ ሕጂ ዝበልናዮ፣ ስምዒት ኬሚካል እምበር ፍቕሪ ኣይኮነን ኢልና ኔርና። ፍቕሪ መሲሉና ኢና ንኣምኖ እምበር፣ ኣብ ሓጺር ግዜ ብጣዕሚ ሓያል ስምዒት ይስምዓና እሞ፣ ገለ ነገር ምስ ዝፍጠር እቲ ስምዒት ይጠፍእ። እዚ ትኽክለኛ ፍቕሪ ኣይኮነን። ትኽክለኛ ፍቕሪ ተዓጊሱ ነቲ ሰብ ኣጸቢቑ ክፈልጦ ይጽዕር። ናይ ደገ ትርኢትና ዘይኮነ፣ ውሽጣዊ ጽባቐና ክፈልጥ ይጽዕር። ኩላትና ከምኡ ዝስምዓና እንተኾይኑ፣ ብሓቂ ኣብ ሓቀኛ ፍቕሪ ኢና ዘለና። ንኣብነት፣ ፍቕራዊ ርክብ ጀሚርና፣ ኣብ ሓደ ዓመት ውሽጢ ዝተፈላለየ ነገራት ብሓንሳብ ነሕልፍ ኢና። ሓጎስ፣ ምግጫው፣ ሓዘን፣ ዝተፈላለዩ ነገራት ብሓንሳብ ንገጥሞም ኢና። ግን ተዓጊስና ነዞም ጸገማት ሓሊፍናዮም ክንብል ተኽኢልና፣ ብሓቂ ኣብ ጽቡቕ ናይ ፍቕራዊ ርክብ ኢና ዘለና። እንተ ደኣ ዝፍጠሩ ጸገማትን ሽግራትን ዝፈላልዩና ተኾይኖም፣ ኣብ መጀመርያ እውን ዝተሰምዓና ፍቕሪ ኣይኮነን ነይሩ። ሓምሻይ ድማ፣ ሓቀኛ ፍቕሪ እሙን እዩ። ብፍጹም ምስ ካልእ ሰብ ክንከውን፣ ግዜ ከነሕልፍ ፈጺሙ ኣይፍትነናን እዩ። ምኽንያቱ ብሓቂ ነቲ ምሳና ዘሎ ሰብ እሙናት ክንከውን፣ ከነኽብሮ እንተ ደኣ ተሰሚዕና፣ ሓቀኛ ፍቕሪ ተረዲእና ኣሎ ማለት እዩ። ሓቀኛ ፍቕሪ ዘይኮነ ተኾይኑ ግን፣ ሱቕ ኢሉ ነብሱ ዘቐድም፣ እቲ ሓደ ካብቲ ሓደ ዝርከብ ጥቕምታት እናቐደመ፣ በዚ እዩ ድማ እቲ እምነት ዝበሃል ነገር ዝጠፍእ። ንሱ እቲ ወዲ ምስ ካልእ ይዘውር፣ ንሳ ድማ ከምኡ ምስ ካልእ ወዲ ትዘውር ማለት እዩ። ሓቀኛ ፍቕሪ ግን ብፍጹም ከምዚ ክገብር ኣይክእልን እዩ። ነቲ ምስኡ ዘሎ ሰብ የኽብር፣ ንገዛእ ርእሱ ድማ የኽብር። ምስቲ ሰብ ዝተኸበረ ህይወት ክህልዎ ይደሊ። ሻድሻይ፣ ሓቀኛ ፍቕሪ ዝሓሽና ሰባት ክንከውን የባራትዓና እምበር፣ ገዛእ ርእስና ክንርስዕ ኣይገብረናን። ካብ ሎሚ ወይ ከኣ ካብ ሎሚ ንደሓር ዘሎ ህይወትና፣ ብስራሕ ይኹን ብቤተሰብ፣ ብዝተፈላለዩ መንገዲ ዝተመሓየሽና ሰባት ክንከውን ይደፋፍኣና። እቲ ብሓቂ ዘፍቅረና ሰብ የባራትዓና እዩ። ኩሉ ግዜ ብጌጋ ንርድኦ ወይ ከኣ ዘይነስተውዕለሉ ኣበሃህላ ኣሎ። ቅኑዓት ሰባት ወይ ከኣ ብገርሆም ዘፍቅሩ ሰባት ከፊእዎም ወይ ከኣ ዓቢሮም ክንሪኦም ከለና፣ ፍቕሪ እንድዩ ሒዝዎ ንብል ኢና። በቃ ኣፍቂራ እንድያ፣ ኣይትበልዕ ኣይትሰቲ ይበሃል። እዚ ግን ብሰንኪ ዘይምርዳእና እዩ። ኣትያቶ ዘላ ፍቕራዊ ህይወት ባላንስ ወይ ከኣ ዘይተመዛዘነ ስለ ዝኾነ እዩ። ማዕረ ማዕረ ብሸነኽ ወዲ እውን ከምኡ። ንሱ ፍቕሪ ሒዝዎ ተባሂሉ ግን ከኣ ሕማቕ ኣሎ። ንኽትሪኦ ከለኻ ቅሱን ኣይኮነን ዘሎ። እዚ ኣትይዎ ዘሎ ፍቕሪ እውን ባላንስ ኣይኮነን። ነዚ ምልክታት እዚ ግን ንሕና ብፖዘቲቭ ኢና ንሪኦ። መስርሕ ናይ ፍቕሪ እዩ ኢና ንብል። ፍቕሪ ሒዝዎ ወይ ፍቕሪ ሒዝዋ ጥራሕ ኢልና ሸለል ንብሎ። ኣብ ውሽጦም ኣቲኻ ምስ ትሓቶም ግን፣ እቲ ሓደ ኣካል ምሉእ ልቡ ሂቡ ዘፍቀረ ክኸውን ከሎ፣ እቲ ሓደ ኣካል ግን ልቡ ዓጽዩ እዩ ዘሎ። እዞም ሰባት እዚኦም ምልኪ የርእዩ እዮም፣ ወይ ከኣ ድኹም ጎኒ ናይቲ ሰብ ተጠቂሞም ቶርቸር እንዳገበርዎ እዮም። እዚ ዝገርመኩም ፈጺሙ ዘይተርፍ ዋጋ ዘኽፍል ገበን እዩ። ሕማቓት ሰባት ኣብ ህይወቶም ሓደ ግዜ ብፈጣሪ ዝቕጽዕሉ እዋን ኣሎ። ስለዚ ነቶም ብዘይ ፍልጠት ብንጹህ ልቢ ዘፍቀርኩም፣ ልብኹም ከተዳልዉ ይግብኣኩም። እቶም ሰብ ክትሃስዩ ወይ ድማ ክትብድሉ ኢልኩም ትቐርቡ ድማ ንቕሑ፣ ምንቃሕ የድልየኩም። እዚ ዘይተርፍ መቕጻዕቲ ዕድልኩም ዕጫኹም ክኸውን ይኽእል እዩ። ብሓፈሻ እውን ጌጋ ስለ ዝኾነ ከምኡ ኣይትግበሩ። እቲ ሓቀኛ ፍቕሪ ኣብ ህይወትኩም ተልዩ፣ ህይወትኩም ይመሓየሽ እዩ። መሊስኩም ኢኹም ትጽብቑ። ዝሓሸ ምኽሪ፣ ደገፍ ትረኽቡ። ኣፍቃሪኺ ወይ ከኣ ኣፍቃሪትካ ንድሕሪት ክትምለስ ወይ ከኣ ህይወትካ ክባላሾ ብፍጹም ኣይደልን እዩ። ሻብዓይ ድማ ሓቀኛ ፍቕሪ ናይ ልቢ ኣፍቃሪ እዩ። ብዙሕ ነገር ብሓባር ምግባር የሐጉሶም። ፊልም ምርኣይ፣ ዎክ ምግባር፣ ናብ ናይ እምነት ቦታታት ብሓባር ምኻድ፣ ነዚኦም ነገራት ብሓባር ምግባር ብጣዕሚ የሐጉሶም። ሓቀኛ ዘይኮነ ፍቕሪ ግን ኣብ ዓራት ጥራይ እንዳተራኸቡ ብድሕሪኡ ዘሎ ግዜ ነዊሕ ዕላል ከማን ኣየዕልሉን። ብዙሓት ሰባት ብድሕሪኡ ዓቕሊ የብለይን፣ ተሲኤ ክኸይድ ጥራሕ እየ ዝደሊ ይብሉ። እዚ ግን ሓቀኛ ፍቕሪ ስለ ዘይኮነ እዩ። እቲ ብሓቂ ዘፍቅረና ሓቒፉና እውን ተወዓለ ኣይስልችዎን እዩ። ነቲ ዘይፈርስ ሓዳር ዝምስርቱ ሰባት መብዛሕትኦም እቶም ናይ ቁልዕነት ፍቕራዊ ህይወት ብሓንሳብ ዘሕለፉ እዮም። እዚ ብጣዕሚ ዘይውዳእ ፍቕሪ እዩ ይብሉ። ምኽንያቱ ኣጸቢቕና ኢና ንፋለጥ፣ መንነትና ተቐባቢልና ኢና፣ ሽግርና፣ ጉድለትና፣ ሓያል ጎንና ኩሉ ንፋለጥ ኢና። ዝተፈላለየ ነገራት ብሓባር ከም ንተኣሳሰር ጌርና እዩ። ሻምናይ ድማ ሓቀኛ ፍቕሪ ንኹሉ ሰብ ዝተፈለየ እዩ። ናቱ ዝኾነ ፎርሙላ ወይ ከዓ ሕጊ ዘለዎ ኣይኮነን። ሓደ ሓደ ሰባት ፍቕራዊ ህይወት ዝጅምሩ ኣብዚ ፎርሙላ ወይ ሕጊ ዘለዎ ኮይኑ ይስምዖም። ንምንታይ ግን ንሕና ከምኦም ዘይኮንና ይብሉ። ሓቀኛ ፍቕሪ ከማይን ከምቲ ምሳይ ሓቢሩ ዘሎ ሰብን ጠባዩ ይፈላለ እዩ። ኣብ ካልኦት ሰባት ድማ ከምኡ። ንሕና ንገብሮም ነገራት ካልኦት ሰባት ክገብርዎም ኣይክእሉን። ሓቀኛ ፍቕሪ ገዛእ ርእስኻ ናይ ምዃን ሓይሊ ስለ ዝኾነ፣ ክልቲኦም ሰባት ናቶም ዝኾነ ነገር ደኣ ይፈጥሩ እምበር ንኻልኦት ክመስሉ ኣይጽዕሩን። ታሽዓይ ድማ ሓቀኛ ፍቕሪ ምስምማዕ እዩ። እዚ ማለት ግን ምግጫው የለን ማለት ኣይኮነን። 10 ግዜ ክንጋጮ ንኽእል ኢና፣ ግን ኣብቲ ፍልልይና ምርድዳእ ወይ ከዓ ምስምማዕ ተሃሊና ናይ ብሓቂ ኢና ንፋቐር ማለት እዩ። ብንኣሽቱ ነገራት ሰባት ክፈላለዩ ይኽእሉ እዮም፣ ኣተሓሳስብኦም ርሑቕ ተኾይኑ ማለት እዩ። ብኣመራርጻ ክዳን፣ ብፖለቲካ፣ ብዝተፈላለዩ ነገራት ማለት እዩ። ብዝተፈላለዩ ውሳኔታት ክንፈላለ ንኽእል ኢና። ግን ነቲ ነፍቅሮ ሰብ ሓሳቡን ውሳንኡን ኣኽቢርና ብሓንሳብ ተጸኒሕና፣ ናይ ብሓቂ ፍቕሪ ማለት እዚ እዩ። ኣብ ፍልልይ ኣተሓሳስባ ምክብባር ምስ ዝህሉ እዩ። ምኽንያቱ ነቲ ሰብ ክንከስሮ ስለ ዘይንደሊ፣ ፍልልይ ዘይኮነ ዘገድሰና፣ እቲ ሰብ ከም ዝበልጽ ንኣምን ኢና። 10ይ ድማ ሓቀኛ ፍቕሪ ፍሉይ እዩ። ክሳብ ሕጂ ዝለመድናዮ፣ ዘሕለፍናዮ ናይ ታሪኽ ፍቕርና ሓደ ዓይነት ኣይኮነን። ብፍጹም ድማ ኣይመሳሰልን እዩ። ዝደጋገም የብሉን። ሓቀኛ ፍቕሪ ፍልይ ዝበለ እዩ። ብሓቂ ከምዚ ዳ ገበረለዩ፣ ብሓቂ ከምዚ ዳ ተገበረለዩ ኢልና ክሳብ ምእማን ንስእን ንግረም እሞ፣ ብሓልዮት፣ ብህያብ፣ በቲ ዝህበና ሓጎስ ንግረም። ካብ ዝሓለፈ ፍቕራዊ ህይወትና ድማ ፍሉይ ይኸውን። ምኽንያቱ ናይ ብሓቂ ተኾይኑ ንኻልኦት ምምሳል ወይ ንናይ ፍቕሪ መለክዒ ክንመልእ ኣይኮነን ዝጽዕሮ። ነቲ ሰብ ናይ ብሓቂ ንሓጎሱ፣ ምስቲ ሰብ ንነዊሕ ግዜ ዘጽንሐና ነገራት ስለ ንፈጥር ፍሉይ ይገብሮ። ንሕና ዝለመድናዮ ጽቡቕ ግዜ የሕሊፍና ምፍልላይ ጥራይ ርኢና ክንከውን ንኽእል ኢና። ሕጂ ዘጋጥመና ግን ኢድና ሒዙ ጽርግያ ዘሳግረና፣ ጉድለትና ዝሽፍን፣ ውሽጣዊ ጽባቐና ዘድንቕ ይኸውን እሞ ሳርፕራይዝ ኮይንና ዋው ፍቕሪ ከምዚ እዩ ማለት እዩ ንብል። ሓቀኛ ፍቕሪ ከምዚ እዩ። ክሳብ መወዳእታ ስለ ዝተኸታተልኩምኒ ብጣዕሚ ደስ ኢሉኒ። ንኹላትኩም ሓቀኛ ፍቕሪ ይምነየልኩም። ኣብ ጌጋ ዝምድና ዘለኹም ድማ ሕጂ ዓይንኹም ክበርሃልኩም ተስፋ ይገብር። ዝፈትወኩም ተኸታተልቲ መደበይ፣ ክሳብ ኣብ ካልኣይ ቪድዮ ክሳብ ንራኸብ ሰላም ቀንዩ።